ኣዕሩኽ ሚድያ፣ ኣዕሩኽ። ፍሬንድስ ሚድያ። ሕዚ ደቅኽን ዝሰኣና ኣለዋ ዶ? ደቅና ንባዕልና። ወደይ የለን ንዓይ። የለን ወደይ። ወድኽን ስኢንክን ኢኽን? ወይ። ወድኽን ተረዲእኽን? ወ። ኣሚነይ ቅድሚ 14 ዓመት ተጋዲሉ። ወደይ ከኣ የለን። ወዲ 15 ዓመት ጠፊኡ። ሰላም ዝኸበርኩም ተኸታተልትና፣ እምበኣርከስ ንሎም መዓልቲ፣ የእምሮይ ዝሰሓባ ክልተ ቪድዮታት ሒዘልኩም መፅእ ኣለኹ። በዚ ኣጋጣሚ ምሳይ ኮይንኩም ሼር ንኽትገብሩ ብትሕትና እላበወኩም። ናብ ዝስዕብ ትሕዝቶ ከብለኩም እየ። እዚ መደብ እዚ ኣብ የዕሩኽ ሚድያ ዝፍኖ መደብ እዩ። ድሕር ደኣ ፈቲኹሞ ሳብስክራይብ ምግባር ኣባላትና ክትኮኑ ብትሕትና ንሕብረኩም። እምበኣርከስ ናብቲ ቪድዮ ነብል እስከ። እዚአን ኣደታት እየን ከም ትሪእወን ዘለኹም ንምህልላ ወይ ከዓ ነዚ ወሪድና ዘሎ ሽግር መዓት ንምቑራር እንዳተማህለላ ዝጓዓዛ ዘለዋ ኣደታት እየን። ብጣዕሚ እዩ ከብድኻ ዝበልዕ፣ ብጣዕሚ እዩ ማለተይሲ ኣብ ስምዒት ዘእትወካ። ማዕረ ክንደይ ከፊኡና ኣሎ፣ ማዕረ ክንደይ ሓሲሙና ኣሎ፣ ኣዴታት ማዕረ ክንደይ ተሻቒለን ኣለዋ፣ ማዕረ ክንደይ ተጨኒቐን ኣለዋ። Which is ምህልላ፣ ካብ መጀመርያ እቲ ዝነበረ ንሕና ከም ባህሊ ወይ እውን ከም ሕብረተሰብ ምስ ኣምላኽ ብቐረባ ንራኸበሉ ሜላ ዝጸንሐ ሜላ እዩ። እዚ ክትርኢ ከለኻ ከኣኒ ናይ ብሓቂ ተስፋ ኣለና ዘብል እዩ። ኣዴታት ከምዚ ኢለን ክምህለላ ከለዋ ምሕረት ድኾን ይወርደና በቲ ንሕና ደቂ ሰባት ብገዛእ ፍቓድና ዘምጻእናዮ መዓት ወይ ድማ ሓጢኣት በዘን ብሩኻት ኣዴታት ከኣ ድኾን ምሕረት ንረክብ ንኸውን ኢልካ ተስፋ ትገብር ናይ ብሓቂ። እዘን ንሪአን ዘለና ኣዴታት ናብ ሕዳር ጽዮን ብእግሪ እናመጻ እየን። ካብ ጎሮ ስርናይ ማለት እዩ። ክንደይ መዓልቲ ከም ተጓዓዛ ባዕለን ክገልጻልና እየን። እስኪ፣ ክንደይ መዓልቲ ተጓዒዝክን እስኪ? ትማሊ ኢና ወፂና ክጎሮ ስርናይ። ትማሊ ክጎሮ ስርናይ። እኮ። ብእግርኽን ድዩ? ብእግርና ኢና። ንምንታይ እዩ ብእግርኽን እስኪ ጸሎት? ጸሎት ክንገብር፣ ኩሉ መንእሰይ ክዕረቕ፣ ሰላም ክኸውን፣ ደስተኛ ክንከውን፣ ኩላህና ህፃውንቲ ክመሃሩ፣ ሓጎስ ክኸውን፣ በቲ ዝመፀ፣ በቲ ዝመፀ ልምዓት ካሊእ ኣምፂኡ ክኸውን እምበር ካብ ሓዊ፣ ካብ ደም ርግኦ ጸባ፣ ርግኦ ጸባ ሕሸና ኢልና ኢና ንህዝቢ ኢና ኢልና ንምህለል ዘለና። ትምህለላ ዘለና። እኮ እሱ ኢና። እዘን ትሪእወን ዘለኹም ኣደታት ንስለ ህዝቢ፣ ንስለ ሰላም ኢለን እየን፣ ጥራሕ እግረን፣ ካብ ቦታ ናብ ቦታ እንዳኸዳ ዝምህለላ ዝልምና ዘለዋ ማለት እዩ። ካብ ርግኦ ደምሲ ርግኦ ጸባ ይሕሸና። ዋላ እቲ ቋንቋ እዩ በቃ ጥበብ ዘለዎ ማለት እዩ። ብጣዕሚ እዩ ዝገርመካ ናይ ብሓቂ ሰላም። ዓሌት ኣይብላ፣ ሃይማኖት ኣይብላ፣ ንኩሉ ዓለም ክርስትያኑ፣ ሙስሊሙ፣ ንኩሉ ብዛ ምድሪ ዘሎ ሲ ሰላም ንኸወርደልና ኢልና ኢና ንልምን ዘለና እየን ዝብላ ዘለዋ። እኮ እሱ ኢና። ሕዚ እንታይ እዩ? ዕርቂ ኣውርደልና ድዩ? እኮ በቃ ንኣዳም ኩሉስ ዕርቂ ኣውርደልና ኢና ዘለና። ኩሉ ወዲ ኣዳም እዩ ሓቀይ? ወዲ ኣዳም እዩ ድንግለይ መዓረይ፣ ኣስላማይ ከስታናይ ከይበልክስ ኩሉ ዕርቂ ፍጠርልና። መድሃኔ ኣለም ዕርቂ ኣውርደልና። ዕሸላት ሸቂሎም ክበልዑ፣ ተኽሊ ዝተክል፣ ሓሪሱ ዝበልዕ፣ ተምሃራይ ክመሃር፣ ኣብ ደም ግን ትርጉም የብሉን፣ ኣብ ውግእስ ትርጉም የብሉን፣ ምንም ፈድያ የብሉን። ብዙሕ ደስ ኢልኩም ቅድሚ ሕዚ። ናይ ብሓቂ ውግእ ትርጉም ዝበሃል የብሉን። ህይወት ሰብ ጥራይ እዩ ዝወስድ። ህይወት ንህይወቱ ከማን ህይወት ናይቶም መሳኪን፣ ህይወት ናይቶም ድኻታት፣ ህይወት ናይ ደቂ ፖለቲከኛታትን ህይወት ናይቶም ግበርትን ሓረግትን ኣይኮነን ዝወስድ። ናይ ብሓቂ ህይወት እዘን ኣደታት እዚአን ደቀን ስኢነን ዘለዋ ኣደታት እየን። እቲ ምረት ከኣኒ እዚ ሕብረተሰብ ወይ ከዓ እቲ ኣብ ታሕቲ ደረጃ ዘሎ ህዝቢ እዩ ዝፈልጦ። ሶ ኩናት ወላ ሓንቲ ፋይዳ ዝበሃል ስለ ዘይብሉ ሰላም እዩ ዝሓይሽ። ሰላም ግበሩ። ደቂ ሰባት ሰላም ክገብሩ ፈቃደኛታት ካብ ዘይኮኑ ግን ምስ ኣምላኽና ክንዘራረብ ኢለን እየን ከምኡ ዝገብራ ዘለዋ። ብጣዕሚ እዩ ዝገርም። ንቐጽል። ቅድሚ ሕዚ ደቅኽን ዝሰኣና ኣለዋ ዶ? ደቅና ንባዕልና። ወደይ የለን ንዓይ። የለን ወደይ። ወድኽን ስኢንክን ኢኽን? ወይ። ወድኽን ተረዲእኽን? ወ። ኣሚነይ ቅድሚ 14 ዓመት ተጋዲሉ። ወደይ ከኣ የለን። ወዲ 15 ዓመት ጠፊኡ። ጠፊኡ። ስለዚ ነዚ እዩ ዕርቂ። ወዲ 15 ዓመት ወደይ ጠፊኡ ይብላ ኣለዋ እዘን ኣደ። ወዲ 15 ዓመት ወደን ኣብዚ ኩነታት ጠፊእወን ማለት እዩ። Which is very sad. ቀርደለይ ደምስ ምንም ትርጉም የብላን። ርግኦ ደምስ ምንም ኣይኮነን። ርግኦ ጸባ ይጥዕም። እሲና ዘላ ርግኦ ጸባ ይጥዕም። እሲ ለመና። እንካብ ሓዘ ሓዞ ንበል፣ ካብ ሓዘ ሓዞ ተባሂልና ንተሃናደብ። ኣሕዋት ኮይና ምህልላ ሓዘ ሓዞ ከይበልና ግን ንማርያም ንለምና፣ ንድንግል ንለምና። ሓዘ ሓዘ ዶ ኮይና፣ ሓዘ ሓዘ፣ ድንግለይ ከለምናስ ሓዘ ሓዘ። ካብኡ ኸዓ ልበይ ዳካ ቀያማ እየ፣ ድንግል ክልምና እየ። ልበይ ዳካ ቀያማ፣ ቂመኛ እየ ኣነ። ካብ ተቐይምኩ ንዋጋእ ግን ልበይ ዳካ ቀያማ ንድንግል ንለምና፣ ይቕረ ትበለልና፣ ፍቕርን ሰላምን ተውርደልና እያ ምህላ። እወ። ካብኡ ናፊቐ እንድየ ዕሸለይ፣ ኣላምንኒ ድንግለይ። ናፊቐ እንድየ ዕሸለይ፣ ኣላምንኒ ድንግለይ ኢና ንብል። ካብኡ እዚ ኢና ንብል እሞ እቲ ምህልላስ ጽቡቕ እዩ። ካብኡ ብጋን እየ፣ ብጋን እየ፣ ምልማን ጌታስ ብጋን እየ። ውላድካ እንከሎ ገዝኤ፣ ኣሚንካ እንከሎ ገዝኤ፣ ሰላምካ እንከሎ ገዝኤ፣ ስገምካ እንከሎ ገዝኤ፣ ምልማን ጌታስ ብጋን እየ። እዚ ኢና ንብል ንሕና። ተዓረቑ እየ ዶ ትብላ ነይርክን? እኮ። ኣይ፣ ሓንቲ ኸታ። እታ ተዓርቂ ዶ? ብጣዕሚ እዩ ዝገርም። በቃ እቲ ምልማን፣ እቲ ሰላም ምድላይ ጥራይ ዘይኮነ፣ ኣብዚ ዋላ ኣዝዩ ዝስሕበካ ጥበብ፣ ቃና፣ ኩሉ ኢኻ በቃ ትርኢ። እቲ ጥበብሲ እዘን ኣደታት ብገዛእ ርእሰን ገጢመን ዝጥቀማሉ ዘለዋ ሜላ፣ እቲ ግጥሚሲ ዋላ እቲ ቃና፣ በቃ ኩሉ ሙሉ እዩ በቃ ከብድኻ ዝበልዓካ። ብጣዕሚ እቲ ባህልናሲ ማዕረ ክንደይ ክቡር፣ ማዕረ ክንደይ በቃ ኩሉ ሙሉ ዘማልእ ምዃኑ በዚ ኢኻ በቃ ትርኢ። ራእይ። ግጥሚ ኣለቡ፣ ዜማ ኣለቡ፣ እቲ ስነ ምግባር ኣለቡ፣ እቲ ጥበብ ማለት እዩ፣ እቲ ፍርሓት ኣምላኽ ኣለቡ። ራእዩ። ከምዚ ዓይነት ባህሊ እዩ ዘለና። እስከ ንቐጽል። ብጣዕሚ እዩ ከብድኻ ዝበልዓካ፣ በቃ ብጣዕሚ። ኩሎም ደቂ ኣዳም እየ፣ ኩሎም ደቂ ሄዋን እየ፣ ማርያም ጉንዶ ጉንዶ ኣይተዓርቀዮም እንዶ። ኩሎም ደቂ ኣዳም እየ፣ ኩሎም ደቂ ሄዋን እየ፣ ማርያም ጉንዶ ጉንዶ ኣይተዓርቀዮም እንዶ። ካብኡ ኸዓ ኣነስ ንህዝበይ ክብል እምበር ንመይነ ኣይደልን ከምቲ ናህና ዝብል። ኩሎም ደቂ ኣዳም እየ፣ ኩሎም ደቂ ሄዋን እየ፣ ማርያም ጉንዶ ጉንዶ ኣይተዓርቅዮምን እንዶ። ብጣዕሚ፣ ብጣዕሚ እዩ ዝገርም። ኣብ መወዳእታሲ ደቂ ኣዳምን ሄዋንን ኣብ ሰላም እዛ መሬት ጸቢባትና፣ በቃ ንሕና ምሁራት ክነስና ኩሉ ነገራት እንዳሃለወና ከሎ ሰላም ዝበሃል ስኢንና። ሰላም ዝበሃል ተሳኢኑ ኣብዚ ምድሪ። ደቂ ሰባት ማዕረ ክንደይ በጺሕናዮ ዘለና ናይ ጭካነ ደረጃ እዩ ዘርእየካ። ከባሕሪ ዝሃፈፍኩ ንህዝበይ ክብል እየ ኣዳም። ንህዝቢ ክብል ኢኹም፣ ንህዝቢ ክንብል ኢና ንጎይ ዘለና እምበር ትርጉም ንዓይስ ንባዕለይ ዘይኮነስ ንህዝቢ እዩ። ንህፃውንቲ ንዕሸላት ምጎ ከይኾኑ ብሓዊ ከይቃፀሉ እዚኣ እያ እታ ንሕና። ስለዚ ንምንታይ ብእግርኽን ክንደይ ኪሎ ሕዘ ኣበይ ትሓድራ ትኾና? ንሕና ዶ? ናይ ብሓቂ እዘን ኣደታት ዝብልኦ ዘለዋ እንታይ ኣብ መወዳእታ ማለተይ፣ እቲ መልእኽቲ ባዕለን የመሓላልፍኦ እንድየን ዘለዋ። ኣነ በቃ ብጣዕሚ እንትን ስምዒት ስለ ዝሓዘኒ እየ ዝዛረብ ዘለኹ። ከጉድለሉ እየ ብርግጽ። ግን ንልምን ዘለና ንሕናስ ንህዝቢ ኢና፣ ንውልቅና ኣይኮናን። ትርእየና ኣለኻ። ንስለ ህዝቢ ክብላ ስኒ ጥራሕ እግረን ምስ እግዚኣብሔር ኣምላኽ ክራኸባ ካብ ቦታ ናብ ቦታ ይኸዳ ኣለዋ። ንሕና ኸ ንህዝቢ ኮና ንነብስና ክንብል እኮ ኢና ሓቂ ክንዛረብ ዘይንኽእል ሕብረተሰብ ኮይና ዘለና። ምሽ ንህዝቢ፣ ነታ ነብስና፣ ንገዛእ ነብስና እውን ክንዛረበላ ዘይንኽእል። ብጣዕሚ እዩ ዝገርመካ፣ በቃ። ብጣዕሚ እዩ ዝገርመካ ኣፈጣጥራናሲ ማዕረ ክንደይ ፍልልይ ከም ዘለዎ። እስከ ንኺድ። ወይ ዓድዋ ክንሓድር ኢና፣ ወይ ከዓኒ እንዳ መድሃኔ ዓለም ኢና ክንሓድር። እንዳ ኢየሱስ ኢና ክንሓድር። እንዳ ኢየሱስ ሓዲር። ቤተክርስትያን ሕዚ ኣበይ ሓዲርክን? ሕጂ ዶ? እንትጮ ኢና ሓዲርና ሕጂ። እንትጮ ሓዲርና፣ ከገላ ተላዒልና፣ እንትጮ ኢና ተላዒልና። ካብኡ ግን ምንም ካሊእ ዘቑረ የለን። ሰላም ክኾነና፣ ዕርቂ ክኾነልና ግን ንማህለል። ምህልላ እዩ በቃ፣ ብጸሎት እዩ ዝፍታሕ። እምበር እቲ በለ፣ እቲ በለ ኣይኸውን። እግዚኣብሔር ምድርን ሰማይን ኳሕ እንተቢልዋ፣ ብዘይካ ዝናብ፣ ብዘይካ ማይ፣ ብዘይካ ንፋስስ፣ ንሕናስ ዕቋር ዓሳ ኢና። ንዕቋር ዓሳ ክበል ማርያም፣ ኣስላማይ ከይበልኪ፣ ከስታናይ ከይበልኪ፣ ጉራገታይ ከይበልኪ፣ ኦሮሞታይ ከይበልኪ፣ ኣምሓረታይ ከይበልኪ፣ ኩሉ ዕርቂ ይፍጠረልና። እዚኣ እታ ናትና፣ ካልእ የብልና። በቃ ማዕሮ፣ ንኣዳም ንስላሴ ማዕሮ ስለ ንበጽሖ፣ ንዝግትና ማርያም ማዕሮ ስለ ንበጽሓ፣ በቃ ዕርቂ ፍጠረልና እያ እታ ንሕና። እዚኣ እታ ምህላና ጥራሕ እግራ ማዕሮ ተገሪፍና፣ ረእየ እንዶ ዝግረይ። ረእየ። እዚ ቦግ ኢሉ ረእየ። ረእየ። ጥራሕ እግርና ረእየ። ኩለን ጥራሕ እግረን እየን። በቃ እቲ እግረይስ ረእዮ ቦግ ኢሉ እዩ። በቃ እዚ እግረይ እዚስ ኩሉ ነቲዑ ረእዮ። ረቲዑ በቃ ኩሉ። ኣዳም እንተ ህዝበ። ራእይዎ ዝገርመካ እዩ። ጥራሕ እግረን እየን ዝኸዳ ዘለዋ። በቃ እዚ ኩሉ ጉዕዞ ማርሻ ፔደ ጥራሕ እግረን። ማዕረ ክንደይ ሙቐት ኣለዎ፣ ማዕረ ክንደይ ስቓይ ኣለዎ፣ ማዕረ ክንደይ ቃንዛ ኣለዎ። ኢማጂን ግደፎ እሞ ንሕናሲ ከመይ ኢና መስዋእቲ ንሰባት ክንገብር ንኽእል? ኢማጂን እዘን ኣደታት ንስለ ዓለም ክብላ፣ ንስለ ኩሉ ዓለም ክብላ ጥራሕ እግረን ይምህለላ ኣለዋ፣ ይኸዳ ኣለዋ፣ ካብ ቦታ ናብ ቦታ ይጓዓዛ ኣለዋ። ንሕና ኸ የሕዋት እንታይ ንኸውን ኣለና? ንስለ ነብስና ክንብል ስኒ ሓቂ ምምስካር ንስእን ኣለና። ንስለ ነብስና፣ ንነብስና ክንብል ግደፎ እሞ ንሰብ ንነብስና ክንዛረብ ዘይንኽእል ሕብረተሰብ ኮይና ኣለና። ብጣዕሚ እዩ ዝገርም። ኣዳም እንተ ህዝቢ፣ ኣዳም እንተ ህዝቢ፣ ኣዳም እንተ ህዝቢ፣ ኣዳም እንተ ህዝቢ፣ ጉያ ጉያ ዶ ኾነ ጉያ ጉያ፣ ድንግለይ ከይልምናስ ጉያ ጉያ። ብጣዕሚ እዩ ዝገርመካ። እዘን ኣደታት ከምዚ ንሪአን ዘለና ብልክዕ ውሽጠን ማዕረ ክንደይ ሓዘን ኣለዎ፣ ውሽጠን ማዕረ ክንደይ ቃንዛ ኣለዎ። ንሕና ከማን ከምዚ ርኢና ከመይ ይስምዓና ኣሎ። እዚአን ኩለን ንሪአን ዘለና ኣዴታት፣ ገሊአን ደቀን ዘሰውኣ፣ ገሊአን ኣሚነን ዝሰኣና፣ ኩሉ ተኻፈልቲ ናይዚ መከራ ዝኾና ኣዴታት እየን። ኩሉ ነገራት ገዲፈን ግን ንስለ ዓለም ክልምና፣ ምስ ኩሉ ሓዘነን ኣብ ገጸን እውን ጓሂ ከይረኣኻ ከምዚ ኢለን ክልምና ክትርኢ ከለኻ ብጣዕሚ እዩ ዝገርመካ። እሞ ተስፋ ከዓ ትገብር፣ በቲ ሓደ ወገን ከዓ ትሕበን። ካብዚ ሕብረተሰብ እዚ ምምጻእና ይሕብነካ እዩ ናይ ብሓቂ። ንስለ ህዝቢ፣ ንስለ ዓለም፣ ንስለ ወሪድና ዘሎ ሽግር ክብላ ከምዚ ኢለን ጥራሕ እግረን ፈቐዶ በረኻ ክኸዳ ከለዋ ብጣዕሚ በቃ ይስምዓካ። በዚ ኣጋጣሚ እዚኦም ነዛ ዓለም ሕምስምስ ዘእትውላ ዘለዉ ፖለቲከኛታት ናይ ዓለም እሞ ይትረፈና፣ ናይ ዓድና ግን ልቢ ክገብሩ፣ ነዚ ኣውያት ናይ ኣደታት፣ ነዚ ሓዘን ናይ ኣደታት ተረዲኦም ቁሩብ ልቢ ክገብሩ። ብጣዕሚ እዩ ዝገርመካ። ፖለቲከኛታት ኩሉ ግዜ ዋላ ሓንቲ ዝኾንዎ ነገር የብሎምን እዮም። ኩሉ ግዜ ሴቭ እዮም። እዘን ኣደታት እዚአን ኩለን ስድራ ቤተን ስኢነን ደቀን ስኢነን ዘለዋ ኣዴታት እየን። ዋላ ሓደ ካብዞም ፖለቲከኛታት ግን ውላዱ ሰኣን የብሎም፣ ውላዱ ትምህርቲ ዝበኾረ ከማን የብሎም። ብጣዕሚ እዩ ዝገርመካ። ሶ ልቢ ክንብል ኣለና የሕዋት፣ ካብዚ ክንመሃር ኣለና ንሕና። ካብኡ ሓሊፉ ከዓኒ ንስለ ሰባት ምምጓት እሞ ይትረፈና፣ ንስለ ነብስና ግን ንማጎት። እስከ በቃ ንስለ ነብስና፣ ነፍሲ ወከፍ ሰብ ንስለ ነብሱ እንድሕር ደኣ ተማጒቱስ ሓቂ ክንረክብ ንኽእል ኢና። ፕሊስ እየ ዝብል። ካልእ ካብዚኣ ቀጺለ ሓንቲ ዘምጽኣልኩም መልእኽቲ ኣላትኒ። እዚኣ ኸኣ እንታይ እያ ትብል? ኣብ ዶንኪ ዩቱብ ተዘርጊሓ ዘላ ቃለ መሕተት እያ። ናይዞም ኣቦና ንሪኦም ዘለና ኣብ መፋርቕ ናይ ዘበን ሃይለ ስላሴ ዝተወለዱ እዮም። እቲ ኩሉ ኢንተርቪው እንድሕር ደኣ ደሊኹም ኣብቲ ቻናል ከይድኩም ክትሪእዎ ትኽእሉ ኢኹም። እታ ንዓይ ተገድሰኒ ኣዝያ ሓጻር መልእኽቲ ስለ ዘላ ኣብዚኣ ግን ንዓ እየ ከመሓላልፋ ደልየ ዘለኹም። እዞም ኣቦ ኣብ መፋርቕ ዕድመኦም ብልክዕ ኣይፈልጥዎን እዮም። ኣብ መፋርቕ ናይ ሃይለ ስላሴ ዘመን ዝተወለዱ እዮም። Which is ሃይለ ስላሴ ኣርኪቦምሉ፣ ደርጊ ኣርኪቦምሉ፣ መለስ፣ ሕጂ ኸኣ ዘበነ ኣብይ ኣርኪቦም ዘለዉ ኣቦ እዮም። ኣብ መወዳእታ ኣብ ሓደ ገጠር ዝነብሩ ሕብረተሰብ እዮም። Which is ካብ ትምህርትን ካልእ ካልእን ዕድላት ናይ ትምህርትን ናይ ካልእን እውን የብሎምን ማለት እዩ። ኣብ መወዳእታ እንታይ እዮም ዝብሉ እዞም ኣቦ? እቲ ትምህርቲ ምምሃርሲ ናይ ምምሃር ኣይኮነን። እንታይ ዝበሃል ኣሎ? ካብ ምህሮስ ኣእምሮ ዝበሃል ኣሎ። ናይ ኣቦታትና ኣበሃህላ ስቕ ኢሉ ዝመጸ ኣይኮነን እዩ። ምኽንያት ኣለዎ። ናይ ዝተምሃርካ ደይኮነስኒ እንታይ ጌርካ እዩ እቲ ቀንዲ ነገር። እቲ ልቦና ዝበሃል ከኣ በቃ ካብ መበቆል ዝመጽእ እዩ። ብትምህርቲ ዝመጽእ ልቦና የለን። ብትምህርቲ ፍልጠት እዩ ዝመጽእ እምበር ልቦና፣ ስነ ምግባር፣ ርህራሄ ገለ ዝበሃል ካብ ትምህርቲ ኣይመጽእን እዩ። ንዝኾነ እዞም ኣቦ እንታይ እዮም ዝብሉ ዘለዉ? ትምህርቲ ተማሂርኩም ምሁራት ኢና እንዳበልኩም ከለኹም ስኒ ትበኣሱ ወይ ከዓ ኣብ ኲናትን ኣብ ካልእን ትኣትዉ። ደሓን ንስማዕ ኢና እቲ መልእኽቶም ዝያዳ ካብኡ ይሕሸና። እኔ ድሮ የአባቴ ታሪክን ይዤ እስካሁን ድረስ አለሁ። ነገራችን ላይ እኛ ላይ ጤናም ተሰርቷል፣ ቤተ ክርስቲያንም ተመስርቷል። ኣነ ናይ ኣቦታተይ ታሪኽ ሒዘ ስጋብ ሕጂ ይነብር ኣለኹ። ኣብ ሃገርና ኣባና ናይ ጥዕና ተሰሪሑ፣ ቤት ትምህርቲ እውን ተሰሪሑ። ትምህርት ቤትም ተሰርቷል፣ ግን ሙያ ያለ ሰውም የለም። ዛን የምንከፋፈል የምንነገርማ ጭራሽ ሞያ ዘለዎ ሰብ ግን የለን። ብዘርኢ ወይ ከዓ ብዓሌት ንቋየቆ ወይ ድማ ንበኣሶ ምኽንያት የብልናን፣ ኣይንበኣስን ኢና። ነገር የለም። ለምንድን ነው የተማረ ሰው ሁሉ ነገር ተምሮ ዘርነት ዘር ስለምንታይ እዩ ዝተምሃረ ሰብ ዝኹሉ ተማሂሩ ሲ ብዓሌት ብዘርኢ ዝበኣስ ዝከፋፈል ስለምንታይ እዩ ይብሎ? የሚከፋፍሉት? እኛ አሁን ጭራሽ የማውቅ ሰዎች ዘር የምን ነገር ሳናውቅ በፍቅር ኖረን እስካሁን ድረስ እያለን እናንተ ንሕና ትምህርቲ ዘይብልና ሰባት ከማን ብፍቕሪ እንዳነበርና ከለና፣ ብዓሌትን ብኻልእን ከይተባኣስና፣ እቲኦም ዝተምሃርኩም ሰባት ትብሉ ደኣ እንታይ እዩ ብዘርኢ ብዓሌት ዘባእሰኩም? የተማረ ሰው የተባለ ለምንድን ነው ጎሰነት፣ ለምንድን ነው የሚከፋፈሉ ያለ ሰዎችን እንዲህ የሚያደርጉት? ጣሊያን የመጣው ማን ነው? እኔ የአባቴ ታሪክ ውስጥም ሰምቻለሁ። ዘር ክፍያ የሚል ነገር የለም። አሁን የመጣው ማን ነው ነው እሱ የሚለው። መን ይምፅእዎ በየን ይመፁ እንዲዮም ዝብሉ ዘለዉ። ካብዚ ሕጂ ኣዝዩ ዓቢ መልእኽቲ እዩ። ብዙሕ ክንምሃር ይግባኣና እዩ ንሕና ከም ሕብረተሰብ። እዚ ወሪድና ዘሎ ሽግር ከዓነ ናይ ብሓቂ ጉድለት ትምህርቲ ዘይኮነ ወይ ከዓነ ስእነት ትምህርቲ ዘይኮነ ስእነት ልቦና፣ ጸቢብነት እዩ ኣብዚ ኩሉ ዘብጽሓና ዘሎ። ደቂ ሰባት ክትፋቐር እንድሕር ደኣ ደሊኻ ንክትፋቐር ትምህርትን ካልእን ኣየድልየካን እዩ። ኣብዛ ገፋሕ ዓለም ንዓና ክትጸበና፣ ብዓሌትን በውራጃን ብእንዳን ቀቢላን ክንበኣስ ንሕና ኣየመልክዓልናን እዩ። እቲ ዝገርም ነገር ከዓኒ ብፍላይ ንሕና እዞም ኣብ ምዕቡል ሃገራት እንነብር ዘለና ሰባት፣ ምስ ብዙሕ ዓይነት ሕብረተሰብ ኢና ንነብር ዘለና። ኣብዚ ሲ መን ካበይ ምዃኑ እውን ኣይትፈልጦን ኢኻ። ዳርጋ ካብ ኩላ ዓለም እዩ ዘሎ። Which is ኣብዚ ካብ ኩላ ዓለም ተኣኪብሉ ዘሎ ሕብረተሰብ እንዳነበርና ከለና ሓንቲ መዓልቲ ብዓሌት ብኻልእ ክበኣሱ ርኢናዮም ኣይንፈልጥ ኢና። ሕጊ ኣሎ፣ ብሕጊ ተቐይድካ ስለ ትኸይድ ማለት እዩ። ሕጂ ንሕና ነዚ ሕጊ እዚ ክህልወና ኣብ ክንዲ ንደልብ ዓድና ነንሕድሕድና ኣንታ ወዲ ከምዚ ዶ፣ ኣንታ ወዲ ከምዚ ዶ፣ ወዲ ከምዚ ከባቢ ዶ እንዳተባሃልና በውራጃን ብሃይማኖትን ክንበኣስ ንውዕል ዘለና የሕዋት፣ ጽባሕ ንግሆ ብዙሕ ዋጋ ከኽፍለና እዩ። እዚ ልቦና ዘድልዮ ነገር እዩ። ካብ ስምዒት ውጽእ ኢልና እንተሓሲብናዮ ተመራጺ እዩ። ምኽንያቱ እዚ ሕጂ ብስምዒት ንዛረቦ ዘለና ጽባሕ ንግሆ ዋጋ ከኽፍለና ስለ ዝኾነ፣ ብፍላይ ከኣ እዞም ኣብዚ ምዕቡል ዓለማት ዘለና እንዳፈለጥና ስለ ዝኾንና ንገብሮ ዘለና እንተተጠንቀቕና፣ እንተተቆጠብና ንዓና ንሕብረተሰብና ዝሓይሽ እዩ። በዚ ኣጋጣሚ ናትና መልእኽቲ፣ ንቆጠብ፣ ንጠንቀቕ። ኣብ ምዕቡል ሃገር እንዳነበርካ፣ ምስ ብዙሕ ዓይነት ሕብረተሰብ እንዳነበርካ፣ ንህዝብኻ ኣብ ጸቢብነት ከተንብሮ ወይ ድማ ንህዝብኻ ኣብ ዘይተደልየ ናይ ሓድሕድ ባእሲ ከተእትዎ ላዕልን ታሕትን ምባል ዋጋ የኽፍል እዩ። ጽባሕ ንግሆ ከኣ ብውልቅኻ ሕተካ ስለ ዝኽእል፣ ኣቱም ኣብ ሶሻል ሜድያ ኮንኩም ብኣውራጃን ብሃይማኖትን ንህዝቢ ክትፈላልዩ ትውዕሉ ዘለኹም፣ ናብ ልብኹም ተመለሱ። ጽባሕ ንግሆ ንዓኹም ከሕተኩም እዩ፣ ንህዝብኹም ከኣ ዋጋ ከኽፍሎ እዩ። ካብ ስምዒት ወጺኹም ብርድኢት ንህዝብኹም ዝጠቅም መልእኽቲ ኣመሓላልፉ ንብል ብወገንና። በዚ ኣጋጣሚ፣ እምበኣርከስ ንሎም መዓልቲ ሒዘን ዝነበርኩ ድሰሓባኒ፣ ኣብ ሶሻል ሜድያ ዝረኸብክወን መልእኽትታት እዚአን ይመስላ ነይረን። እንድሕር ደኣ ፈቲኹሞ ናብዚ ቻነል መጺኹም ሳብስክራይብ፣ ሸር ብምግባር ተኸታተልቲ ናይ ዝመጽእ ትሕዝቶና ክትኮኑ ብኽብሪ ንዕድመኩም። ብዝተረፈ፣ ሰላም የውርደልና። እቲ ኣዴታትና ተማሂለንኦ ዘለዋ ከኣ እግዚኣብሔር ኣምላኽ ጸሎተን ሰሚዑ ነዚ ወሪዱና ዘሎ ሽግር ይፍትሓልና ፈጣሪ። ኣዕሩኽ ሚድያ።